እመቤታችን ኣደይ፣ ከምታ ቀደም ከኣ ኣነ ንዓኺ እየ ዝኣምን። ንዓኺ እየ ዝኣምን። ኣይሕሱ ኣየደናግር። ንዓኺ እየ ዝኣምን እመቤታችን ኣደይ። ካብ ኩሉ፣ ካብ ኩሉ፣ ካብ ሰብ ማሳን ሰብ ሌባ ጎማን ኣድሕንኒ። ዋ፣ ሰረቕቲ ሎሚ እኮ ልቢ የብሎምን። ዘድልዮም ገሮም ክንዲ ዝኸዱ፣ ኣብታ መደቀሲኻ ዋላ እታ ድኳን ገዲፍካ ልዋም ለይቲ ክትሓድረላ ዝመጻኻ መደቀሲ ካብኣ መጺኦም እዮም ንዓኻ ዋላ እዮም ዝለኻኸሙኻ። እሞ እመቤታችን ኣደይ፣ እንተኾነ ተምጽእለይ ኣይተምጽእለይ፣ እታ ሽግረይ ፈሊጥኪ ኣይተምጽእለይ። ተመጺኦም ከ ዘድልዮም ለኻኺሞም ይኺዱ። ኣይለኻኹምና፣ ሰብ ኣይለኩሙ። ሰላም ለይትሕድርኒ፣ ሰላም ለይትሕድርኒ። እናዘከርኩም መጺኦም? ዋይ! እንታይ ክገብር? ዋይ፣ እንታይ ከዘፍርሕ ኣለኒ? ኩታ! ወዲ ቀሺ ሓጎስ ቀዳሲ፣ ሓው ዲያቆን በርሀ ወዳሲ፣ ወዲ ሓብቱ ንመረገይታ፣ ወዲ ሓብቱ ንመረገይታ ካሕሳይስ ሰባኺ። ወ ቱታ! ኣይግድሸናን እዩ በዓለትና። ቱታ! ኣነ ኣይገድፍን እዮም እዚኦም። ቱታ! ተዋ! ወዲ ትዕበ! ወዲ ትዕበ! ወዲ ትዕበ! ኣተ ዝገብሮ እግዚኦ መሓረና ክርስቶስ። ወይ! ወይ! ድሙ! ኣላፋሊፍክኒ ድሙ! ተኽለ ኣይኮንኩን። ክመናንዓኪ እየ ጽቡቕ ገይረ። ዘይትተርፍኒ። ድሙ መጺኺ እንታይ ክትገብርለ ኢኺ? ወይ! ብኣኺ መተቓሊዐ። ብኣኺ ተካል ለይትሓድረ። ክሕዘኪ እየ ከምዛ ሰላማዊ መሲለ። ኣርባዕቲኡ መሓውርኪ ቆራሪጸ ክድርብየ። ተካል ለይትሓድሪክኒ ኣለኺ። ዋላ ንመጽሓፍ ቅዱስ ኸ ጥሒስክዮ ዘለኺ።